ብዛዕባ እቲ ጉዳይ ምዝራብ ጽቡቕ እዩ፣ እንተኾነ እቲ ጉዳይ ኣይተወደአን ክብል ጠበቓ ናይ ሓንቲ ኣብ ልዕሊ ናይ ፌደራል ኣኽባር ሕጊ ክሲ ዓመፅ ግብረ ስጋ ዘቕረበት ገሊጹ። ክርስቲያን ፖርተር ኣብ ልዕሊ እታ ሰበይቲ ጾታዊ መጥቃዕቲ ከም ዝፈጸመ ክሒዱ ኣሎ። ናይ ደቡብ ኣውስትራልያ ኮሮነር ዴቪድ ዊትል ፖሊስ እቲ ጉዳይ ዘይተፈትሐ ምዃኑ ብምግላጽ ተወሳኺ ምርመራ ክገብር ሓቲቱ ኣሎ። ትሬጀረር ጆሽ ፍራይደንበርግ ንቻነል 7 ከም ዝገለጾ፣ ሚስተር ፖርተር ነዚ ጉዳይ ክፈትሖን ኣብዚ ሕጋዊ መፍትሒ ክግበረሉን ኣለዎ ኢሉ። These have been distressing days in the Parliament, and the only authorised body to actually እዘን ዝሓለፋ መዓልታት ኣብ ባይቶ ዘጨንቓ መዓልታት እየን ነይረን። እቲ እንኮ ነዚ ከቢድ ገበናዊ ጉዳይ ንምውሳን ስልጣን ዝተዋህቦ ኣካል ፖሊስ ጥራይ እዩ። ፖሊስ ድማ ተዛሪቡ ኣሎ። እቲ ጉዳይ ከም ዝተዓጽወ ድማ ገሊጾም ኣለዉ። ክርስቲያን ፖርተር ከም ካልኦት ኣውስትራልያውያን ብጾትና ንጽህንኡ ክኽበር መሰል ኣለዎ። ሕጂ እቲ ጉዳይ ከም ተዓጽወ ርኢና ኢና ዘለና። ጠበቓ ማይክል ብራድሊ ክሒድካ ምንባር ስለ ዘይከኣል ሕጂ እውን እንተኾነ ወግዓዊ ውጽኢት ክርከቦ ኣለዎ ኢሉ ኣሎ። ጽባሕ ዓርቢ ምስ ቀዳማይ ሚኒስትር ስኮት ሞሪሰን ዝግበር ኣኼባ ንምድላው መራሕቲ ክፍለ ግዝኣታትን ክልላትን ኣጀንዳታቶም የጻፍፉ ኣለዉ። እዚ ሃገራዊ ካቢነ ኣብ መወዳእታ ካልኣይ ሰሙን ናይቲ ህዝቢ ኣብ መላእ ሃገር ካብቲ ተስፋ ተነቢሩሉ ዝነበረ ብዝሒ ንታሕቲ ቅልጣፈ መስርሕ ክታበት ክዘራረበሉ እዩ። ናይ ኣውስትራልያ ናይ ሓይልታት ምክልኻል ሰራሕተኛታት ካብ ዝመጽእ ሰሙን ጀሚሩ ኣብታ ሃገር ናይ ክታበት ከይዲ ክሕግዙ ምዃኖም ተፈሊጡ ኣሎ። ሌተናንት ጀነራል ጆን ፍሮዊን ንናይን ኔትወርክ ከም ዝገለጾ፣ ኣብ ዞባታት ወይ ሪጅንስ ዝርከቡ ማዕቆባ ኣረጋውያን ክታበት ክኸትቡ ሓገዞም ከበርክቱ እዮም። We've already put some people in to help with planning and coordination in the Department of Health here in Canberra. And we're putting ንገለ ኣባላትና ኣብ ናይ ክፍሊ ሓለዋ ጥዕና ካንቤራ ውጥን ምውጣንን ምሕደራን ዝሕግዙ ኣቐሚጥና ኣለና። ኣብቲ ዝድለ እዋን ዝጽውዑ ገለ ናይ ክታበት ጉጅለታት እውን ኣቑምና ኣለና። ብፍላይ ኣብዚ እዋን እዚ ናይ ፋይዘር ክታበት ንምምሕዳር ንምኽታብ ዘኽእሎም ዓቕሚ ንምጥራይ ይመሃሩ ኣለዉ። ኣዝዮም ክኢላታት ናይ ጥዕና ሞያውያን እዮም። ምስ ምምሕዳር ክታበት ድማ ኣጸቢቖም ተፋሊጦም እዮም። ስለዚ ኣብ ዝርዝር ናይዚ ክታበት ኣተኲርና ንሰርሓሉ ኣለና። ውድብ ሕቡራት ሃገራት ኣብ ሜንማር ሰላማዊ ሰልፊ ዝገብሩ ዝነበሩ 38 ሰባት ከም እተቐትሉ ገሊጹ። እዚ ኸኣ ኣንጻር ወተሃደራዊ ምምሕዳር ተቓውሞ ካብ ዝጅመር ንነጀው እቲ ዝኸፍአ ደማዊ መዓልቲ ምዃኑ ተገሊጹ ኣሎ። ኣብታ ሃገር ልዕሊ 1000 ተቓወምቲ ተኣሲሮም ከም ዘለውን ጸብጻብ ይሕብር። ፍሉይ ልኡኽ ውድብ ሕቡራት ሃገራት ኣብ ሜንማር ክሪስቲን ሽራነር በርገር ኣብታ ሃገር ዝነብሩ ወተሃደራውያን ኣዝገዛእቲ ተሪር ስጉምቲ ክውሰድ ጻውዒት ኣቕሪቡ። Today it was the bloodiest day since the coup happened on the 1st of February. We have now more than over 50 people died. እቲ ፈተነ ዕልዋ ኣብ 1 ለካቲት ካብ ዝጋጥም ንነጀው ሎሚ እታ ዝኸፍአት መዓልቲ እያ ነይራ። እቲ ዝተገብረ ዕልዋ ካብ ዝጅመር ሕጂ ልዕሊ 50 ሰባት ሞይቶም ኣለዉ። ፖሊስ ከም 9 ሚሊሜተር ዝቁመቱ ሽጉጥ ዝኣመሰለ ኣጽዋር ተጠቒሙ። ስለዚ ነዚ ኩነታት እዚ ደው ንምባል ሕጂ ሓድነት ምእንቲ ክህልወና ኩሉ ስጉምቲ ምውሳድ የድሊ ኣሎ። ኣብ ኤርትራ ሸሞንተ ዜጋታት ብኮሮና ቫይረስ ምልካፎም ሚኒስትሪ ጥዕና ኤርትራ ትማሊ ዘውፅኦ መግለፂ ይሕብር። ብ3 መጋቢት ኣብ መወሸቢ ማእከላት ዞባታት ደቡብ፣ ጋሽ ባርካን ማእከልን ብዝተገብረ ናይ ላቦራቶሪ መርመራታት ሸሞንተ ዜጋታት ብኮሮና ቫይረስ ምልካፎም እቲ ዝወፀ መግለፂ ይሕብር። እዚ ከምዚ እንከሎ ኣብ ሆስፒታላት ተዓቂቦም ክንክን ክግበረሎም ዝፀንሑ 31 ኣብ ዞባ ጋሽ ባርካ፣ ሽዱሽተ ኣብ ዞባ ዓንሰባ፣ ሰለስተ ድማ ኣብ ዞባ ማእከል ብጠቕላላ 40 ዜጋታት ሓውዮም ነናብ ቤቶም ከም ዝተፋነው እቲ ሓበሬታ የመልክት። በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2892 ምብፅሑን 2384 ካብዚኦም ሓውዮም ዝተፋነው፣ ሸሞንተ ብሞት ዝተፈልዩ፣ 501 ድማ ገና ኣብ ሆስፒታላት ተዓቂቦም ከም ዝርከቡ ሚኒስትሪ ጥዕና ኤርትራ ትማሊ ኣብ ዘውፅኦ ሓበሬታ ገሊጹ ኣሎ። ኣብ ኣሜሪካ ቴክሳስን ሚሲሲፒን ናይ ማስክ ወይ መሸፈኒ ኣፍን ኣፍንጫን ብግዴታ ምግባር ብምፍኳሱ ንመብዛሕትኦም ናይ ንግዲ ትካላት ኣብ ዝመጽእ ሰሙን ሙሉእ ብሙሉእ ክኽፈታ ይኽእላ እየን ብምባል እገዳ ኮሮና ቫይረስ ካብ ዝለዓል ቀዳሞት ክፍላተ ግዝኣታት ኮይነን ኣለዋ። ፕረዚደንት ጆ ባይደን ነዚ ውሳኔታት እዚ ነቒፍዎ ኣሎ። ኣሜሪካውያን ኣብተን ግዝኣታት ማስክ ምግባር ክቕጽሉ ተስፋ ከም ዝገብር ገሊጹ። Texas, I think it's a big mistake. Look, these masks make a difference. We are on the cusp of being able to fundamentally change the nature of this ቴክሳስ ዓቢ ጌጋ ዝገበረት ይመስለኒ። እዞም ማስክታት ወይ መሸፈኒ ኣፍን ኣፍንጫን ምግባር ለውጢ የምጽኦም። ሰባት ክታበት ክንክተብ እንኽእለሉ መገዲ ስለ ዘሎ፣ ንባህርያት እዚ ሕማም እዚ ብመሰረቱ ክንቅይሮ ክንክእል ኢና። እቲ ናይ መወዳእታ ዘድልየና ነገር ኩሉ ነገር ደሓን ክኸውን ከሎ እዩ። ማስኬራኻ ኣውፅእ፣ ረስዓዮ ምባል ግን ጌጋ እዩ። ገና ሕጂ እውን እዚ ኣገዳሲ እዩ። እዚ ኣዝዩ ወሳኒ ወሳኒ እዩ። ፖሊስ ሽወደን ኣብ ደቡባዊት ከተማ ቬትላንድ ኣብ ልዕሊ ሓያሎ ሰባት ዝተገብረ ግብረ ሽበራዊ መጥቃዕቲ ይምርምሮ ከም ዘሎ ተፈሊጡ። በቲ መጥቃዕቲ እንተወሓደ ሸሞንተ ሰባት ከም ዝቆሰሉ ፖሊስ እንተገለጸ እኳ ናይ ሞት ሓደጋ ግን ኣየጋጠመን። ብተወሳኺ ፖሊስ ንሓደ መንእሰይ ብፋስ ገይሩ ንብዙሕ ሰብ ድሕሪ ምጥቅዑ ተኪሶም ከም ዝሓዝዎ ገሊጾም ኣለዉ። ኣህጉራዊ ቤት ፍርዲ ገበን ኣብ ግዝኣታት ፍልስጤም ተፈጺሙ ንዝበሃል ገበናት ኩናት ዝምልከት መርመራ ጀሚሩ። ዋና ኣኽባር ሕጊ ፋጡ ቤንሱዳ እቲ መርመራ ነቲ ካብ ሰነ 2014 ጀሚሩ ኣብ እስራኤል ተታሒዙ ዝነበረ ዌስት ባንክ፣ ምብራቕ ኢየሩሳሌምን ወሽመጥ ቃዛን ዘጋጠመ ፍጻሜታት ከም ዝሽፍን ገሊጹ። ሓማስ ዝርከቦም ፍልስጤማውያን ጉጅለታት ነቲ ምጅማር ናይቲ መርመራ ብሓጎስ ተቐቢሎሞ። ቀዳማይ ሚኒስትር እስራኤል ቤንጃሚን ነታንያሁ ግና ነዚ ነጺግዎ። מדינת ישראל נמצאת תחת התקפה הערב. בית הדין הבינלאומי המוטה בהאג ሃገር እስራኤል መጥቃዕቲ እዩ ዝወርዳ ዘሎ። እቲ ኣብ ሄግ ዝርከብ ኣድልዎ ዝገብር ICC ናይ ጸረ ሴማውያን ሕግዝናን ዝኾነ ውሳኔ እዩ ወሲኑ። እዚ ዘመልክቶ ተባዓትን ስነ ምግባር ዘለዎም ወታደራትና ነቶም ኣብዛ ዓለም ዘለዉ ዝኸብኡ ኣሸበርቲ ንኽቃለሶም ዝድርኽ እዩ። እዚ ውሳኔ ዝመጽእ ዘሎ ኣብታ ዘለኣለማዊት ርእሰ ከተማና ኢየሩሳሌም ቤትና ክንሃንጽ ከለና ብምዃኑ እዚ ናይ ገበን ውግእ ውሳኔ እዩ ተወሲኑ ዘሎ። ሰሉስ ኣብ ግዝኣት ደቡብ ሱዳን ከተማ ጆንግሊ ሓንቲ ነፋሪት ክትበርር ድሕሪ ምጽናሕ ብምውዳቓ ክልተ ፓይለት ዝርከብዎም ብውሕዱ 10 ሰባት ከም ዝሞቱ ኣመሓዳሪ እቲ ዞባ ገሊጹ። ኣመሓዳሪ ናይቲ ዞባ ዶናይ ጆክ ቻጎር ብረቡዕ ንማዕከናት ዜና AFP ኣብ ዝለኣኾ መግለጺ ብዛዕባ ምውዳቕ ነፋሪት HK4274 ናይ ደቡብ ሱዳን ናይ ላዕለዋይ መገዲ ኣየር ዜና ምርካቡ ኣዝዩ ኣሰንባድን ዘርዕድን እዩ ኢልዎ። ሎሚ ካልኣይ መዓልቲ ናይ መጋቢት 2021 ከባቢ ሰዓት 5 ድሕሪ ቀትሪ ኣብ ፔሪ ነፋሪት እዩ እቲ ሓደጋ ኣጋጢሞ ኢሉ። ክልተ ፓይሎታት ዝርከብዎም 10 ሰባት ህይወቶም ስኢኖም ክብል ቻጎር እቲ በረራ ናብ ርእሰ ከተማ ጁባ ዘምርሕ ከም ዝነበረ እውን ገሊጹ። ቤት ምኽሪ ጸጥታ ውድብ ሕቡራት ሃገራት ብዛዕባ ሰብኣዊ ኩነታት ትግራይ ሎሚ ብዕጹው ክዘቲ ምዃኑ ተፈሊጡ። እዚ ምዕባለ ዝመጽእ ዘሎ ድሕሪ እቲ ምርመራ ብCNNን ኣምነስቲ ኢንተርናሽናልን ዝሓለፈ ዓርቢ ዝወፀ ጸብጻብ ምዃኑ ክፍለጥ ተኻኢሉ ኣሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ክልል ትግራይ ብስም ምኽባር ሕጊ ኣንጻር መራሕቲ ህወሓት መጥቃዕቲ ካብ ዝጅምር ኣሽሓት ሰላማውያን ሰባት ከም ዝተቐትሉ CNN ጸብጺቡ ኣሎ። እቲ ማዕከን ዜና ኣቐዲሙ ኣብ ዘርግሖ ጸብጻብ ካብ ጎረቤት ሃገር ኤርትራ ዝመጹ ወተሃደራት ኣብ ትግራይ ብተደጋጋሚ ናይ ቅትለት መጥቃዕትታትን ግህሰት ሰብኣዊ መሰላትን ከም ዝፈጸሙ ሓቢሩ ኣሎ። ድሕሪ እቲ ብማዕከናት ዜና ዓለም ዝወፅእ ዘሎ ጸብጻባት ኣብ ትግራይ ተወሳኺ መጥቃዕቲ ንምክልኻል ንኢትዮጵያ ካብ ሕቡራት መንግስታት ኣሜሪካ ጸቕጢ ይግበረላ ኣሎ። ሓላፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብሰሉስ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ እዚ ጉዳይ ተዘራሪቡ ነይሩ። ብመሰረት ክፍሊ ጉዳያት ወጻኢ እታ ሃገር ኣሜሪካ ኣብ ኢትዮጵያ ክልል ትግራይ ብዛዕባ ዘሎ ሰብኣዊ ቅልውላው ከም ዘተሓሳስባ ንምግላጽ እቲ ዝርርብ ከም ዝተኻየደ ገሊጹ ነይሩ። ሚስተር ብሊንከን በቲ ዝወርድ ዘሎ ግፍዕታትን ሓፈሻዊ ቅልውላው እቲ ዞባ እናበኣሰ ዝኸይድ ዘሎ ኩነታት ኣሜሪካ ኣዝያ ትሻቐል ኣላ ድሕሪ ምባል ሓይልታት ኤርትራን ኣምሓራን ካብ ትግራይ ብቕልጡፍ ክወፁ ተማሕፂኑ። ሚኒስትሪ ጉዳያት ወጻኢ ኢትዮጵያ ብሶኒ ነቲ ብሊንከን ዝቐረበ ነቐፌታ ነጺግዎ እዩ። እዚ ድማ ኣሜሪካ ኣብ ውሽጣዊ ጉዳያት ኢትዮጵያ ኮነ ብፍላይ ድማ እቲ ብዛዕባ ናይ ክልል ኣምሓራ ሓይልታት ዝበሃል ክሲ ሕጊ ዝጠሓሰ ዘረባ እዩ ኢሉ። ኣብዚ ሰሙን መራሒ ህዝባዊ ወያነ ሓርነት ትግራይ ደብረፅዮን ገብረሚካኤል ምስ CNN ኣብ ዘካየዶ ቃለ መጠይቕ፣ ናፃ ዝኾነ መርማሪ ኣካል ነቲ ተፈፂሙ ዘሎ ቅትለት፣ ፆታዊ ዓመፅን ዘጠቓለለ ገበናት ክምርምር ፀዊዑ ኣሎ። ግዝኣት ቪክቶርያ ብተኸታታሊ ንሽዱሽተ መዓልታት ሓድሽ ናይ ኮሮና ቫይረስ ሕማም ዘይተረኽበላ ግዝኣት ኮይና ኣመዝጊባ። ኣብዚ ግዜ እዚ ኣብቲ ክፍለ ግዝኣት ሸውዓተ ሰባት ጥራይ ብኮሮና ቫይረስ ዝተለኽፉ ኣለዉ። ፕሪምየር ዳንኤል ኣንድሪውስ ከም ዝገለጾ፣ ካብ ደገ ንዝኣትዉ ኣህጉራውያን በጻሕቲ ናብ መልበርን ክምለሱ ገና ኣይፍቀደሎምን እዩ። And the reason for that is we've asked our medical experts to look at what the impacts of variants of concern are on the risk profile in our hotels. እዚ ዝኾነሉ ምኽንያት እቲ እተፈላለየ ሻቕሎት ዘሕድሮ ዘሎ ጽልዋ ኣብ ግምት ብምእታው እዩ። ኣብ ሆቴላትና ብዛዕባ ክመጽእ ዝኽእል ተኽእሎ ሓደጋ ሓበሬታ እንታይ ምዃኑ ንክኢላታት ሕክምና ሓቲትናዮም ኢና። እቲ ስራሕ ምስ ተዛዘመን ነቲ ክስዕብ ዝኽእል ሓደጋ ክንከላኸለሉ እንኽእል ኣገባብ ከም ዘለና ምስ ኣዕገቡንን እንደገና በረራታት ክጅመር እዩ። እዚ ሰባት ክሰምዕዎ ዘይደልዩ ከም ዝኾነ እፈልጥ እየ። ግናኸ ብዛዕባ እቲ ኣዝዩ ብቐሊሉ ዝመሓላለፍ ተላባዒ ሕማም ክትሓስብ ኣለካ። ብተወሳኺ ካልእ ናይ ዕጽዋ ስጉምቲ ብዝተኻእለ ንምውጋድ ብምሕሳብ እዩ እዚ ተገይሩ። ክቡራት ሰማዕትና፣ ዜና ቅድሚ ምዝዛምና፣ ጽባሕ ዝውዕል ኩነታት ኣየር ቀንዲ ከተማታት ኣውስትራልያ ክሕብረኩም። ኣብ ፐርዝ ጽባሕ ዝተሓተ 19፣ ዝለዓለ 25 ዲግሪ ሴንቲግሬድ። ኣብ ኣደላይድ ዝተሓተ 13።